ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ብካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናበይ ናቕፋ ሕጂ ናበይ ኣሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭረት ፍጻመ ዘላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤና ደው ንኸርክብ፣ ይከኣሎ። ሓመድ ድቤና ደው ንኸርክብ፣ ይከኣሎ። ግርዲ ሓራስ ሓርማዝ ዓርዲ ግንባር፣ ቴስታ ዘንቆልቁል ንሩባ። ፈልከትና ረኺበን ጸበባ፣ ርኩት በለን መሬት ምስ ተኸባ። ተኸቢበና ቆባይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍኩር ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ወሊዑ። ብሓፈሻ ኩልኩም ሰላም፣ ሸር ኤንድ ኢንቫይት ኩላኹም ኣባኹም በብሓደ ኩላኹም ሸር ኣብዚኣ ዘለኹም። ሓጻር ግዜ ስለ ዘላትና ኩላኹም ሸር ግበሩ። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ? ኣብ ዓበትና ናብ ባሕሰም ሰዓታ፣ ኣብ ዓበትና ናብ ባሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ስምረት ምስግና። ድምፂ ሓይሊ መግዛእቲ ይስቕ ኣሎ፣ ይፍኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። በሪሁ ወሊዑ ፋና። ባናና ሸር በልዎ ኩላኹም በብሓደ። ዋላ ሓደ የለን የለን። ቱታ! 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 ቀደም ብጉራዴ ብዋልታ፣ ሎሚ ብሳንጃ ብጠበንጃ። ፍትሒ ስኢንና ሓርነት ዝጸማእና፣ ሓርበኛ ዲኖ ዝለበስና፣ ፈረ ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንን መሊሳ መን እዩ? ኣየወ ክትሓስቦ ገደል ገዛእቲ። ቀናእ ብዙሓት ዓመፅቲ ክንደልካ ክፅብፅብ ኦም በባሓን ዝቀበርናዮም ኣይርኢ ሰላም ራህዋ ዘለዓለም። ምድረ ሰማይ ይላገብ ይጥመት ከም ኣፍ ዑቂ ዝኸበ እስከ ታሕተዊት ተኣለም መንቂ በሊና ዶ ከይንድበ ከም ጨርቂ ብሓሶት ዶ ከይትቕበል ሓቂ ግዲ የብልኩምን ዓወት ናትና እዩ ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ ኢዶም ከይእክቡ ንጸይቂ ካብ ቆረጹ ይርከብዋ ምርር ብሓውና የለቕመጹ ልዋም ንኽልኣዮም ትንፋስ ኣይንሃቦም ክብረት ኣይፈትዉን እዮም ምቕጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ ኣፍካ ተደሰቑ ኢዶም ተፈደዩ ዓለም ረየቶም ተጠሊዖም ሰውዩ ሓፍ ተጠቕበሉ በዓል ዓምበርበራ ሕቆኦም ተሰሩ። ኣታ ኣታ ሓዝቢ ዶ ቁሩብ ልቢ ኣለዎ እዚ ኩሉ ክቆርር ርእሶም ከም እኽሊ ክዕጸድ ሰራዊቶም ምሉቕ ኢሎም ከዘይከዱ ኢዶም ሂቦም ስዩ ምባል ድሕትርዎም ወይ መምለስ ገዛ ኣንሲኦም እኳ ዝያሓንኩ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት ንዓለም ክነፍሑ እዮም ዝብሉ ብዕሉጋት ነቲ ኣየድልዮምን ኣይግብኦምን ምሕረት ባርዕ ኣይሃምኮም ይቀጽዑ። ህልም ክጭብጡ ሓለፍለፍ በሃልቲ ስዕረት ዘይምኖ ምብላይ ፈተንቲ ሳንቲማ ኣይረኸቡን እንትርፎ መድረስቲ ዝላል ሓዊ ኮይኑ እዚ ኩሉ ጃህራ ብኽእለት ኤርትራ። ኣይዞና ኣይዞና እሞ ህዝቢ ኣይዞና ሻማ ሻማ ንበላ ተዓማምና ኣኺላ የቑዕና ሎም መዓልቲ ዓዲ ዓጋት የብልናን ሓንቲ ታቦት ስምና ቀደም ምስ ጨከና ሕጹብ መዓልቲ ወሲድና ኣይንመልስን ኩርማጅና ምሂርና እውን ኣይንተርፍን ከይዘለልና ክርዳድ ሓደ እኽሊ ኣንፊልና ጸሪግና ሃየ ንቀላጠፍ ንሕፈስ ንረክብ ድል ከም ንረክብ ጥርጥር ይብልና ስጋብ እታ ለጋዕላልና ጸባና ተስካይና ዕንጋለ ህይወትና ማዕከና ሽሻይና ዘንፍረላ የለን ጽንጽያ ዓይና ሰውራ ምድሪ ኤርትራና ኣይበቃና። ኢንሳለ ዛዕላና ጸባና ተስካይና ዕንጋለ ህይወትና ማዕከና ሸይና ዘንፍረላ የለን ጽንጽያ ዓይና ሰውራ ምድሪ ኤርትራና ኣይበቃና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ ሎሚ ብዘይ ፕሮግራም ኣብ ኣዝዩ ኣገዳስን ህሉው ኩነታት ክነመሓላልፍ ስለ ዝደለና ኢና ሎማዓንቲ ኣብ ዕረፍትና ኣቲና ዘለና። ምኽንያቱ ንጽባሕ ዘይበሃሎ እንድሕር ኮይኑ ክንጓየሉ ንኽእል መንገድታት እንተጋጢሙ ማለት እዩ። ሎሚ ሰንበት እዩ፣ ንኩላኹም ዕረፍቲ ኢኹም፣ ብወገን ናትና እውን ዕረፍቲ ኢና ኣብ ሰንበት። ስለዚ ምናልባት ግን ኣብ ሓደ ሓደ ግዜ ጽንክር ዝበሎ ኩነታት ወይ ኣዝዩ ኣገዳሲ ሓበሬታ ክመሓላለፍ ዘሎ ክነመሓላልፍ ስለ ዘለና ግን ንሕጽር ዝበለ ግዜ ኣትየ ኣለኹ። መእተዊና ከምዛ ትርእይዋ ዘለኹም ንሕና ኩሉና ያዕቆብ ገብረ መድህን ኢና እያ ትብል ኣርእስትና። መን እዩ ያዕቆብ ገብረ መድህን? ንዓኹም ሓበሬታ ዘድልየኩም ኣይመስለኒ። ነቶም ሃገራውያን ዝተረፉ እቶም ሸየጥቲ ሃገር እውን መን እዩ ያዕቆብ ገብረ መድህን ዝስሕትዎ ኣይኮኑን። ሕራይ እምበኣር ምናልባት ኩሉ ግዜ ያዕቆብ ገብረ መድህን ክንብል ከለና ያዕቆብ ገብረ መድህን ንኻልኣይ ግዜ ኣብ ዓዲ እንግሊዝ ሓደ ካብቲ ካባ ሕፍረት ንሓሰውቲ ወይ ፍሽለት በቲ ኣዝዩ ኣገዳሲ ዝኾነ ፖለቲካ ናይቲ ዓዲ ካባ ሕፍረት ንሓሰውትን ሰረቕትን ከዳዓትን ጠላማትን በቲ ኩሉ ግዜ ናይቲ ዓዲ መሳረርያ ገይሩ ነቶም ንሪኦም ዝነበርና ወይ ንሰምዖም ዝነበርና ብድሕሪ ኮምፒተር ኮይኖም ዝጉዕሩ ሃገር ክዕንዎ ህዝቢ ናዕቢ ክፈጥሩ ለይትን ቀትርን ዝጽዕሩ ነበሩ። ደቂ ሃገርን ዘይደቂ ሃገር ከዳዓትን ማለት እዩ፣ ኣሻቐልትን። ኣብ ዝሓለፈ ዓመት ከም ዝረኣኹሞ ያዕቆብ ገብረ መድህን ሓደ ሓደ ቅያ ይፈጺሙ። ድሕሪ ቅያ ያዕቆብ ገብረ መድህን ማርቲን ፕላውት ኣብ ትሕቲ ኣንደር ናይ ሓሶት፣ ኣብ ትሕቲ ኣንደር ናይ ፍርሒ፣ ኣብ ትሕቲ ኣንደር ናይ ጸለመ ዝነበረ ከምዛ ዝረኣኹሞ ፕረዚደንትኩም የብሎም ነቶም እኽብካብ ናይ ወያነ ናይ ተንቤን ጻዕዳ ተሪኦም ከምኡ እዮም ድድሕሪኡ ከዱ ገለ ማለት እዩ። ብድሕሪኡ ግን ኣባና የለን ንሱ። ኣባና ከይገብር ከኣ በቲ ሓያል ጭብጢ ወይ ከዓ በቲ ዘጋጠሞ ስዕረት ድሕሪ ደጊም ኣኸለ ይብል። ድሕሪ ቅያ 18 ደቓይቕ በልዎ። ድሕሪኡስ እንታይ እሞ ኣየር እንታይ ገይራ ኣብ ኤሪትራ? ድሕሪ እቲ ቅያ ናይ ዓሚ ዝሓለፈ ማርቲን ፕላውት ዲስሚስ ተባሂሉ፣ ዋላ ካብቲ ጋዜጠነት ናቱ እውን ዳርጋ ደየሎ ኮይኑ ማለት እዩ። ምክንያቱ ዋላ ጋዜጠኛ ተኾንካ ጭብጥታት ዘለዎ እምበር፣ ስቕ ኢልካ ኣደይ መንጠግበሽ ኢላትኒ፣ ኣደይ ልፋሽ ኢላትልካኒ፣ ሃገር ምዕናው፣ ሃገር ምብታን ዋጋ ስለ ዘይብሉ ተባሂሉ ካብቲ ናይ ጋዜጠነት ናቱ ተኣልዩ ይነብር ኣሎ። እቲ ኢሉ ከምዚ ናተይ ኣብ ትዊተር ገልመለ ተዘይኮይኑ የለን። ሳላ መን እዩ ግን ትሕቶ እዩ? ሳላቲ ሓርበኛ፣ ሳላቲ ጅግና፣ ሳላቲ ምዑት ወዲ ምዑታት፣ ሳላታ ኤርትራዊት ኣደ ጅግና እምበር ወኻርያ ዘይትወልድ ያዕቆብ ገብረ መድህን ዝተሰርሐ ስርሒት እዩ። ያዕቆብ ገብረ መድህን ከም እትፈልጥዎ ዓሚ ኣብቲ ቤት ፍርዲ ነዚ ዝረኣናዮ ለቕላቒ ማርቲን ፕላውት ስዒሩ ብጠበቓ ይኹን ብኻልእ መሸሽ ኢልዎ ዝወፀ እዩ። ያዕቆብ ገብረ መድህን ግን በዚ ኣይዓገበን። ካልእ ሓሳብ እውን ድቃስ ዝሰኣኖ ነይሩ። ድሕሪ ዓመት፣ ልክዕ ድሕሪ ዓመት መጽናዕቲ ኸኣ ከምዚ ዝረኣናዮ ንሳጥናኤል ወይ ከኣ ረድዮ ሓሰና ልክዕ ከምቲ ንሱ ዝጥቀመሉ ሜላታት እሱ ናብቲ መካበብያ ዓንኬል እትው ኣቢሉ እታ ዝረኣኹማ ዘዳለዋ ሻንኬሎ ኣብኣ ጥራሕ ደይኮነሲ ሕቡእ እባ ጸዓዱ ኣነስ ፈንጂ ረጊጸ ከድሕነኩም እየ ኢለ እዮም ንኤርትራ ግን ብክልተ እንቋቑሖ እኳ ደሃደንኩሲ ድሕሪ ደጊም ይኣኽለኒ ስጋዕ ድብል ከኣ ከምዚ ዝረኣናዮ ዕዉት ዝሰርሐ ጅግና ወዲ ጀጋኑ ምዑት ወዲ ምዑታት ያዕቆብ ገብረ መድህን እዩ። ያዕቆብ ገብረ መድህን ግን ኩሉ ግዜ ኣብ ከምዚ ኣብ ዓዲ ሕጊ እንድሕር ኣለኻ ሕጊ ክሕተት እውን ተፈጥሮኣዊ ባህሪ እዩ። ምኽንያቱ ሕጊ ክንብል ከለና ሕጊ ሓደ ቀያዲ እዩ። ሕጂ ዲሞክራሲ ዋላ ናይ ፖለቲካ ናይቲ ዓዲ እኳ ከምኡ እንተኾነ ሕጊ ዝበሃል ግን ስለ ዘሎ ብሕጊ ኩሉ ግዜ እንታይ እዩ ዋሕስ ክገብር ወይ እውን ቤት ፍርዲ ክቐርብ ተፈጥሮኣዊ ባህሪ እዩ። ኣብዚ ዓዲ ቤት ፍርዲ ምቕራብ ክንብል ከለና እንታይ እዩ እንታይ ይሓትት እንድሕር ደሊና ጸግዒ፣ ሓገዝ፣ እንታይ እዩ እቲ ሓገዝ? ኩሉ ኤርትራዊ ዝሓቶ። ኩሉ ኤርትራዊ ዝሓቶ ኸኣ ንሕና ኩልና መን ኢና? ያዕቆብ ገብረ መድህን ኢና። ብሎቕመጽመጽ ብሸጠፍጠፍ ግን ኣይኮንና። በታ ወጺኣ ዘላ ፔቲሽን ያዕቆብ ዝሕተተሉ ንዓና ንሕተተሉ ምዃና ነፍሲ ወከፍ ኤርትራዊ ከስመረሉ ኣለዎ። ከምዞም ብኣፎም ዝጉዕሩ ብኣፎም ዝሓርኡ ዘይኮንና ግን ብግብሪ ክነመስክር ኣለና። ምኽንያቱ ዓሚ ብግዱሳት ብጾትና ዋላ ቁሩብ ቁሩብ ደኣ ኾኑ እምበሪ ሓያላን ሃገራውያን እዮም ዓሚ ሸፊኖሞ። ሕጂ ግን ካልእ ካብኡ ክብድ ዝበለ እውን ክኸውን ይኽእል እዩ። ምኽንያቱ ሓሶት እንተተደጋጊሙ እውን ሓሶት እንታይ ክኸውን እዩ? ካልእ ክመስል ስለ ዝኽእል እሞ ካልኣይ ግዜ ስርሒት ከኣ ኣካየድ ስለ ዘሎ ነዚ ካልኣይ ስርሒት ከኣ ክብድ ዝበለ ወይ ከኣ ብዝሕ ዝበለ ሓገዝ ወይ ፔቲሽን ወይ ዋላ ገንዘብ ኩሉ ህይወትና ያዕቆብ ገብረ መድህን ኢልና ብግብሪ ኣብዘን ሓፀርቲ ግዜ ዘለዋ ክልተ ሰለስተ መዓልቲ ዕድል እዩ ዘለና። ኣብዚ ክልተ ሰለስተ መዓልቲ ግን በዛ ቀሪባ ዘላ ፔቲሽን ነፍሲ ወከፍ ኤርትራዊ እጃምካ ብፌርማ ብገንዘብ ብገለ ኩልና ያዕቆብ ገብረ መድህን ክንከውን ኣለና። ያዕቆብ ገብረ መድህን ነዲኡ ነቦኡ ኣይኮነን፣ ንደቁ ንሰበይቱ ኣይኮነን። ደቁን ሰበይቱን እንድሕር እሱ ኣብ ስራሕ ኣሎ እዮም ዝድረሩ። ኣብ ጉዳይ ሃገር ፍቕሪ እንድሕር ኮይኑ ግን ከምቲ ኣብቲ ግንባር ዘሎ ጌርና ንቑጸሮ። ኣብቲ ግንባር ዘሎ ደቁ ገዲፉ እዩ ኣብ ግንባር ጽድሕ ድብለላ። ኣብዚ እውን ልክዕ ከምኡ እዩ ገይርዎ ያዕቆብ ገብረ መድህን። ነዚ ተረዲእና ግን ኣብቲ ግንባር ዘሎ ናይ ስረ ስለ ዝኾነ ምጽኣኒ ክመጸካ ቅረበኒ ክቐርበካ እዩ። ኣብኡ ዝቐርብ የለን። ወሸሽ ኢሉ ነቲ ዶብ ናትና ነቲ ድፋዕ ናትና ኣማዕድዩ ብኽሻፋ ዝሪኦ እውን የለን። ምኽንያቱ እንታይ ከም ዝመጾም ስለ ዝፈልጡ ማለት እዩ። ስለዚ ንሕና ኸኣ ኣብዚ ግንባር ናይዚ ዲያስፖራ ኣጋጢምና ዘሎ እንታይ የድሊ? ሓገዝ ፌርማ የድሊ፣ ሓገዝ ገንዘብ ንጠበቓ የድሊ። ነዚ ክንገብር ከለና ግን ብኣፍና ከምቶም ብድሕሪ ኮምፒውተር ዝጉዕሩ ነዞም ሓሰውቲ እንታይ ክንገብር ኣለና? ንሕና ኸኣ ብተግባር ኢና ክንስዕሮ ዘለና። እሱ ብተግባር ስለ ዝፈጸሞ ንሕና ኸኣ ኣብ ፔቲሽን ሓገዝ ንሕና ኩላህና ያዕቆብ ገብረመድህን ኢና። ኢና ክንብል ከለና ከምዞም ብድሕሪ ኮምፒውተር ዝጉዕሩን ዝሕስዉን ግን ኣይኮነን። ንሕና ኣብ ተግባር ነዛ ወፂኣ ዘላ ፔቲሽን ምናልባት ብዙሓት እውን ዝሓተትኩምኒ ናቱ ድያ ኣይናቱን እያን እዚኣ መን እዩ ገለመታት ዝብል ሕቶ እውን ቀሪቡ ስጋብቲ ምላሽ ትረኽበሉ ኣነ ኸዓ ተቐዳዲመ ሸር ፖስት ምግባር ኣይፈቱን እየ። ከምዚ ገሊኦም እንታይ ገብሩ ዝተፃሓፈ እንተሎ ናይ ኤሪ ቲቪ ዘይፀሓፉ ወይ ከዓ ዘይተፈለጡ ድቃስ ዝስእኑ ሰባት ኣለዉ። ኣብ ክንዲ ሸር ዝብልዎ ንዓ ነታ ፅሕፍቲ ድግም ድግም ኣቢሎም ኣብቲ ናቶም እትዋ። ሰብ ርእይዎስ ሓምቢስሉ ሸር ጥራሕ ኢኻ ክትብሎ ዘለካ። ስምካ ከተዕቢ ከምኡ ይኮነን ግን ናተይ ባህሪ ብባህረይ ከምኡ ካ ይኮንኩ። ሰብ ክፈልጠኒ ሰብ ክርእየኒ ገለ እዚ ከዓ ናይ ሓደ ስንፍና ድኽመት ዘለዎ ሓንጎል እዩ። ንሕና እንታይ ክንገብር ኣለና? ዝተረጋገፀ ሓቅነቱ ዝጨበጠ እንድሕር ኮይኑ ንሕና ሸር እንተበልናዮ ወይ ከዓ ንሕና ተተዘራረብናሉ ተመራፂ ይኸውን። ምናልባት ሓበሬታ ዝሃብኩምሉ ሓቀኛ እዩ ዝወፅእ ዘሎ ናይ ያዕቆብ ፐቲሽን እዩ። ብፆትና ኣሕዋትና ወይ ከዓ መሳርሕትና እውን ኢሎም ኣውፂኦሞ ስለ ዘይኮኑ እዚ ያዕቆብ ዘይተዛረበ ያዕቆብ ዘይበለ ኣይንብል ኢና። ንሕና ኩላህና ያዕቆብ ኢና። ነቲ ብፆትና ኣውፂኦሞ ዘለዉ ብዛዕባ ናይ ያዕቆብ ንሕና ከዓ እንታይ ክንገብር ኣለና? ኣብ ሓፂር ግዜ ኩላህና ፐቲሽን ክንገብር ኣለና። ብገንዘባዊ ደገፍ ይኹን ብፌርማ ነዚ ተቐሪብልና ዘሎ 5,000 ፌርማ ይኹን ወይ ልዕሊኡ ገንዘብ ይኹን ኣብ ሓፂር ግዜ ብዘን ሰለስተ ኣርባዕተ መዓልቲ ክንዛዝሞ ኣለና። እተን ዘለዋና መዓልቲ ውሑዳት እየን፣ ኣርባዕተ ሓሙሽተ መዓልቲ እየን። ንሕና ግን ኣብዚ ሰለስተ ኣርባዕተ መዓልቲ ምፅፋፍና ክነፃፍ ኣለና። ምድላዋትና ዘይኮነስ ኣፃፊፍና ክነቕርብ ኣለና። እሶም ድሕሪ ሓቶምና 5,000 ብውሕዱ 10,000 ፐቲሽን ክነቕርብ ኣለና። እዚ ባህርያዊ እዩ ናይ ሃገራውያን። ንሕና ብዛዕባ ገንዘብካ ጠበቓ ክበሃል ከሎ ዓሚ ብግዱሳት ሃገራውያን ወይ ብናቱ ውልቂ እንድሕር ተሸፊኑ፣ ንሕና ግን ካልእ ክመፅእ ምዃኑ እንድሕር ኮይንና ድልዋት ክንከውን። ድልዋት ግን ብግብሪ። ስለዚ ኩላህና መን ኢና? ኩላህና ያዕቆብ ገብረ መድህን ኢና። እሱ ኸ መን እዩ? ኩሉ ነብሱ እንትኑ እንታይ እዩ? ሃገረ ኤርትራን ህዝቢ ኤርትራን እዩ። ኣካል ናትና ንስሌና እውን ኢሉ ስለ ዝኾነ ኩላህና ከዓ እንታይ ክንገብር ኣለና? ከምዚኣ ኢልና ደው ክንብል ኣለና። ካብዛ ሕጂ እተዛረብኳ እንተወሓድኩም 10 20 ፐቲሽን ክትመልኡ ኣለኩም ብውሕዱ ኣብዛ ሕጂ ንዛረባ ዘለና። እታ ናይ ያዕቆብ ከዓ ብምሉእና ብፕራይቨት ይኹን ብኢንጀነራል ከዓ ሸር ክንብሎ ኣለና። ንሓሶት እሶም እጓየዩ ኣለዉ፣ ንሕና ከዓ ብኣንጻር ንሓቂ ክንጎዩ ኣለና። እሶም ንሓሶት እንታይ ይገብሩ ኣለዉ? ማዕኸን ናይ ሓሶት፣ ማዕኸን ገንዘብ ናይ ሓሶት እውን ኣይውዳእን እዩ። ንኣሕዋትና ክኸሱ፣ ንኣሕዋትና ክገለ ክገብሩ እሶም እጓየዩ ኣለዉ። ንሕና ኸ ነዞም ሓሰውቲ ብኸመይ ኢና ንስዕሮም? ብግብሪ። ኩልኻ ኤርትራዊ እዚ ጽባሕ ዶ ድሕሪ ጽባሕ ዶ እንታይ እዩ ዝድብል ዘሎ ዘይተረዳእካ ሕተት። ፐቲሽን እዩ። ገንዘብ ተለካ ብገንዘብ ዓቕምኻ፣ ገንዘብ ተዘየለ ዋላ እታ ንብላ ዘለና ኸ እቶም ደይብልና ማለት እዩ። ኣብ ሕማቕ ቦታ ዘለና፣ ኣብ ሕማቕ ኣብ ስደት ኣብ ርሑቕ ዘለኻ ገለመለ ምናልባት ናይ ኣፍሪቃ ደይብልካ ክትከውን ትኽእል ኢኻ። ኣብ ኤውሮጳ ብሓፈሻ ኣብ ዲያስፖራ ዘለኻ ግን ኣለካን ፈረቓን ዘለካ እጃም በታ ተዋሂባትና ዘላ ክንሰደሉ ኣለና። ኩላህና፣ ኩላህና ካብ ሕጂ ኢና ከዓ ክንጅምሮ ዘለና። ንፅባሕ እባ፣ ንድሕሪ ፅባሕ እባ፣ ንገለ እባ፣ ንገለ ደይኮነ፣ ካብዛ ሎማዓንቲ ኣትሒዝና እንተሓመቕና ነቲ ፔቲሽን ተዋሂብና ዘሎ 5,000 ፌርማ ንሕና ብ10,000 ገርና ከነቕርቦ ኣለና። ዝኾነ ከዓ ናትና መግለፂ መንነትና። ምናልባት ኩሉ ግዜ እቲ ፔቲሽን ቀሪቡ ዘሎ ናይ ያዕቆብ ስእሊ ኣላቶ። ምናልባት ብካልእ ሽም ከየዳናግሩ ገለመታት ብዙሓት ሰባት እንታይ እዩ ዝድበልኩም ንሰባት ኣለኹም። እሱ እዩ እቲ ሓቂ፣ ናቱ እዩ። ብግዱሳት ሃገራውያን እዩ። ያዕቆብ ክንዛረቦ ይቃው ክብለና ገለመታት ወይ ንያዕቆብ ዘይረኸብናዮ ገለ ከምኡ ዝበሃል የለን። ኩላህና ያዕቆብ ኢና። ጉዳይ ያዕቆብ ጉዳይና ስለ ዝኾነ ንያዕቆብ ንፅበየሉ ምኽንያት የለን። ስለዚ ወላ እቶም ግዱሳት ሃገራውያን ኣውፂኦሞ እንተልዮም ወይ ከዓ ኣሕዋትና ብፆትና እቲ ሓቀኛ ፐቲሽን ግን እሱ ስለ ዝኾነ ንፐቲሽን ወዓል ሕደር ከይበልና ሕጂ ክንጎየሉ ኣለና። ካልኣይ ፐቲሽን ጥራሕ ደይኮነ ጠበቃ እውን ገንዘብ ሓትት እዩ። ነዚ ጠበቃ እዚ ከዓ ንሕና ኣብ ዲያስፖራ ዘለና ንኽስተባ ንኽስተባ ዝምልከቶ የለን። ደው ኣብ ጎኒ ያዕቆብ ገብረ መድህን። ያዕቆብ ገብረ መድህን ኣካልና፣ ህይወትና፣ ትንፋስና፣ ሩሕና እዩ። ንሕና ከ እንታይ ክንገብር ኣለና? ኣካሉ፣ ሩሑ፣ ትንፋሱ ክንከውን ኣለና። ምኽንያቱ ንስለ ሃገርን ህዝብን ዝበለ ንስኻ ከዓ ንስለ እቲ ሃገርን ህዝብን እንታይ ንብል ኣለና? ደው ክንብል ኣለና። ዘጋጠሞ ንሕና ከዓ ኣለና ኣጆኻ ክንብል ኣለና። ኣብቲ ዓመት ዝሓለፈ ኣይደልን እየ ስለ ዝበለ ዝኾነ ነገር ኣይተገብረን። ሕጂ ግን ብግዱሳት ሃገራውያን ካልእ እውን ክመፅእ ስለ ዝኽእል እሞ ከዓ እቲ ናይ ተፃብኦ ከዓ እንታይ ይገብር ኣሎ? እዞም ዝረኣኹሞም ዓመ ናይ ፃዓዱ እንተበልና ሎሚ ከዓ ካብዞም ቀንዲ ሓሰውቲ ቀንዲ ኣሳሰይቲ ናይ ማሕበር ለማኖ ትግራይ ዘይፈልጥ የለን። ግን ኣማኑኤል ሓሰና ብዓይንና ርኢናዮ። መን እዩ ኣማኑኤል ሓሰና? ውኻርያ፣ ሓሳዊ፣ ለቕላቒ፣ ሃዳሚ፣ ቦጅባጅ። እዚ ዝረኣኹሞ ደሃድም ብእንቋቑሖን ብፀባን ታሕ እንተ ትብል ጥይት እሱ እዛ መዓንጡ ዝርር ኢላ ሸረር ኢላ ብኣኸላ ከምዛ ናይ ሕርሲ ቆልዓ ምወፀ። ታሕ እንተ ትብል ጥይት ርእይዋ እውን ኣይፈልጥን እታ ታሕ ትብል ጥይት ኢላ ብማዕዶ ብእዝኒ ተዘይኮይኑ ኣትይዋ ኣይፈልጥን። ኣብ ኲናት ዝተሳተፈ፣ ኣብ ሃገራውነት እጃሙ ዘበርከተ፣ ንሃገር ለይትን ቀትርን ዋጋ ዝኸፈለ ከምዚ ናይ ለቕላቕ እዚ ብእንቋቑሖ ይሃድም እዩ። ስለዚ ንሕና ነቶም ኣርካናት ገድሊ ክንብል ከለና ኣርካናት ገድሊ ስጋብ እዚ ሕጂ ኳሕ ጅም እንታይ እዩ ንዖም ሙዚቃ እዩ። ብኸምኡ ትደሃል ኤርትራዊት ኣደ ከማን የላን። እንደ እዚ ኣነ ኤርትራዊ ድያ ወሊዳቶ ዋላ ኤርትራዊ ድዩ ወሊድዎ ናይ ኣቦኡ ምናት ወልደ ገባ ኢሎም ኣውፂኹም ኣለኹ ናቱ ኸውን ለቕላቕ እምበር ከምዚ ኤርትራዊ ኣነ ርእየ ኣይፈልጥን እየ። ከምዚ ኤርትራዊት ከዓ የብልናን። ሓሶት እንተበዚሑ እውን ሓደ መግለፂ ዘይናትና እዩ። እንተስ በቦ እንተስ በደ ይበሃል ኣሎ። ስለዚ ንሕና ግን እሱ ድልየቱ ይግበር ተደልየ ፃሕፃሕ ውኻርያ ምዃኑ ሰብ ርእይዎ ኣሎ። ነዚ ውኻርያ እዚ ፈንጂ ኮይኑ ከድሕኖ እየ ኢሉ ዝኣምን ኤርትራዊ ተሎ ኣእምርኡ ድስሓተ እዩ። ሓንጎሉ ነቕነቕ ዝበለ እዩ። እዚ ፈትሊ ኮይኑ ንኣነ መርፍእ ክኾነ እየ ድብል ተሎ ኣነ ብኣእምሮ ዘለዎ ኤርትራዊ ኣይኮነን። ታሮት ይሓሰብ ምዃኑ ብዘይካ ሓሶትን ብዘይካ ለቕላቕ ሃዳሚ ጠራጢ ካልእ ከም ዘይብሉ ፈሊጥና። እዚ ግን ኣነ ንስኹም ኣይሰራሕናዮን። ንዕኡ ዝሰርሕዎ ኣካላት ንዕኡ ዝተሰርሕዎ እሞ ኸዓ ብጅግና ያዕቆብ ከዓ ተፈፂሙ። ስለዚ ናይ ዓሚ ታሪኽ ኣሎ፣ እንደገና ናይ ሕጂ እውን ታሪኽ ኣሎ። ኣብ ዓዲ ሕጊ ከዓ ሕጊ ኩሉ ሻዕ ሓትት ስለ ዝኾነ ስጋብተን ቀሪበን ዘለዋ መዓልታት ንሕና እንታይ ክንገብር ኣለና? ድሉዋት ኮይንና ኩላህና ዓቕምና ዋላ 10 ቅርሺ፣ 20 ቅርሺ፣ 30 ቅርሺ፣ 40 ቅርሺ ኩሉ ኣብኡ ክንህብ ኣለና። ኣብታ ወፂኣ ደላ ፔቲሽን ኩላ ኣላ፣ ፌርማ ውላ ገንዘብ ተደሊኻ ኣብ ኣላትካ እታ ትገብራ ነገር ከምዛ ዝረኣናያ ግን ኣብ ሓፂር ዋዓል ሕደር ኣብ ሙሉእ ዓለም ዘለኻ ኤርትራዊ እየ ድብላ። ኣብ ሙሉእ ዓለም ዘለኻ ኣብዘን ኣርባዕተ ሓሙሽተ መዓልቲ ዕድል ኣለዋና። ኣብዘን ኣርባዕተ ሓሙሽተ መዓልቲ ንሶም ዶ ስዕሩና ንሕና፣ ንሕና ዶ ንበልፆም ንሳቶም። ኣብዚ ውድድር ስለ ዝኾንና ናትና መልሲ ኸዓ ንሕና ክንብል ኣለና። እቲ ንሕና ኸዓ ሎምን ፅባሕን ድሕሪ ፅባሕን እዘን ሰለስተ ሰኑይ ሰሉስ ጋዕ ረቡዕ ዘለዋ መዓልቲ ማለት እዩ። ስለዚ እዚ ክበሃል ከሎ ዕጥቅና ሙሉእ ክኸውን ኣለዎ፣ ገንዘብ ክህልወና ኣለዎ፣ ፔቲሽን ናትና ሕጊ ኸዓ እዚ መቕፃዕቲ እዚ እንተመፀ ነቲ መቕፃዕቲ ኸዓ ንሕና ድልዋት ክንከውን ኣለና። እሱ ክመፅእ ምዃኑ ፈልጥ እዩ። ካልእ ዋላ እውን ናይ ህይወት ስለ ዝኣተዎ እሱ ብዛዕባ ዋጋ ዕዳጋ ምሳና ይዛረብ እዩ። ንሕና ኢና ዋጋ ዕዳጋ ንዛረብ ዘለና ንሕና። ስለዚ ዋላ እቲ ወፂኡ ዘሎ ባዕሉ ከምዚ ግበሩለይ ከምዚ ግበሩለይ ክብል ኣይንፅበይና። ባዕልና ግን ጉዳዩ ጉዳዩና ስለ ዝኾነ ንሕና ኸዓ ያዕቆብ ስለ ዝኾንና ኩላህና። ነዚ ግን ኤርትራዊ ሕጂ ሸለል ኢልካ ከምዚ ድሕለፍ እንታይ እዩ እዚ እንታይ እዩ እዚ ዘይተረዳእካ ነቲ ጎረቤትካ ወይ ነቲ ብመሰንጀር ትራኸቦ ሰብ እዚኣ ከመይ እየ ክገብራ፣ እዚኣ ኣረዳእኒ፣ እዚኣ እንታይ እያ ዘይተረዳእካ እንተሎ ብሓፂሩ ነታ ፐቲሽን ኣብ ውልቂ ይኹን ኣብ ማሕበራዊ ኩሉ ሸር ክንብሎ ኣለና። ዘይተረድኦ ሰብ ነቲ ከባቢኡ ዘሎ ክነግር ኣለዎ ወይ ከዓ ነቲ ብመሰንጀር ኮንታክት ረኽቦ። እዚኣ እንታይ እያ? እንተለኻ ዓወት ኣሎ። ተበግሶ እንተሎ ምዕባለ ኣሎ። ተበግሶ እንተሎ ኩሉ ግዜ እንታይ እዩ? ኩሉ ግዜ ሽሻይ ኣሎ። ተበግሶ ክህልወና ኣሎ። ነቲ ተበግሶ ግን ኣብዘን ተዋሂበናና ዘለዋ ብፍላይ ንሕና ዓቕሚ የብለይን ገለመለ ድብል ሰብ ዓቕሚ ጥራሕ ኣብ ኣፍሪቃ ተደሪቡ ዘሎ ሰብ እዩ ዓቕሚ። ኣብ ሱዳን ኣብ ሊብያ ካልእ ኩላህና ዓቕሚ ኣለና። ኩላህና ሙሉኣት ኢና። ነቲ ሙሉእነት ናትና ግን ብግብሪ ክነርኢ ኣለና። ንሳቶም ዝብሉ ዘለዉ ፈኸራ፣ ንሳቶም ዝብሉ ዘለዉ ሳላ ወያነ ተሳእነ ገንዘብ የለን፣ ሳላ ሓሰውቲ ናይ ዓለም ተሳእነ የለን። ንሕና ብከምዚ ክንገብር ኢና፣ ጠበቃ ናይ 100,000 ክንገብር፣ ናይ 50,000 ዋላ ናይ 1 ሚልዮን ንግበር። ንሕና ግን ክንጎይ ኣለና። ኣብዚ ግን ምናልባት ዘይተረዳእኩም ሰብ ተሎ ማይክ ክበኩም እኽእል እየ። እታ ንዓኣ ዘይመጻትኩም ተላ ግን ኩላኹም ብፍላይ እቶም ሃገራውያን ንበሃል ሸር ንበሎ። ኣብ ውልቂ ሃገራውያን ይኹን ብሓባር ሸር በልዎ። እዚአን ኣርባዕተ ሓሙሽተ መዓልቲ ደሎ ግን ቅያ ክንሰርሕ ኣለና ንሕና። ቅያ ናትና እንታይ እዩ? ቅያ ብፌርማን ቅያ ብገንዘብን። እዚ ነፍሲ ወከፍ ኤርትራዊ ዝምልከት እዩ። ንሕና መን ኢና እንተኢልና ኸዓ ንሕና ያዕቆብ ገብረ መድህን ኢና። ኩላህና ያዕቆብ ገብረ መድህን ስለ ዝኾና ንሕና ንያዕቆብ ገብረ መድህን ከዓ ብተግባር እምበር ብጃህራ ብፈኸራ ከም ናይ በዓል ረዲ ሓሰና ኣይንገብርን ኢና። ምክንያቱ ኩሉ ግዜ እዚ ዝግበር ዘሎ ብበዓል ረዲ ሓሰና ንሳቶም ድመቃልምዎ ዘለዉ፣ ንሳቶም ዝገብርዎ ዘለዉ። እዞም ሓሰውቲ ኩሉ ግዜ እንታይ ከም ዝገብሩ 2 ሜትሮ መልሓስ ኣለዎም። 2 ሜትሮ መልሓስ ስለ ዘለዎም መልሓሶም ክንቁንጥቦም እንተኮይንና ከዓ ንሕና ድልዋት ክንከውን ኣለና። 2 ሜትሮ እዩ በዓል ሓሰና ትፈልጥዎ ኢኹም ኣይኮነን ዶ? እዚ ረኺቦም ካልእ ከማን ትሪኦ ኣለኹም ከሎ ነቕነቕ ኣብላ ነዛ ገዛ ከምዛ ብኣካል ዝረኣኹሞ ግን ርኢኹም። ማርቲን ፕላውት ከማን ሓሽ ካብኡ ኣብ ዓዱ እኳ ደኣ ጻዕዳ ስስ ማርቲን ፕላውት ሓሽ ዝሃዳሚ ዝረኣኹሞ። እዚ ይበልቲ ፈንጂ ነዚ ኤርትራ ከድሕና ብክልተ እንቋቑሖ ደየድሓና ንሃገርሲ፣ እዚ ከዓሲ ከድሕና ንኤርትራ ፈንጂ ረግዙ። ታሕት ድምፂ ናይ ሽጉጥ እንተዝሰምዕ ኣብ ኣኽላታ መዓንጡ ኩላ ትወፅእ። እዚኦም እዮም እቶም ቀንዲ ካንሰር ንብሎም ዘለና ናይ ሓንጎል ደቂ ሰባት ሓቂ ደምስሉ ገጾም ተሓቢኦም ዝዛረቡ። ኣነ ከምዚ እንድየ፣ ኣነ ከምዚ እንድየ፣ ኣነ ከምዚ እንድየ። ስለዚ እዚ እሞ ምናልባት ኣብዚ ተወሳኺ ርእይቶ ኣለኒ፣ ተወሳኺ ርእይቶ ክህብ እየ ዝብል እንተሎ ሃይ ክብለኒ ይኽእል እዩ። ኣነ ዕድል ክህቦ ክእል እየ። ተወሳኺ ርእይቶ ኣለኒ ትብል ሰብ ተለኻ ማለት እዩ። ዝኾነ ኣብዚ ኣተኲርና ኣነስ ከምዚ ክብል ኣለኒ ትብሎ ነገር ተሎ ኣብዚ ኣነ ዕድል ክበኩም እየ ማለት እዩ። ሃይ ክትብሉኒ ትኽእሉ ኢኹም። ካልእ ስጋብ ሃይ ትብሉኒ ግን ምናልባት እቲ ፔቲሽን ናይ ያዕቆብ ደላታ ማለት እዩ። ምናልባት ከም ካልእ ከይትደናገሩ ኩሉ ሰብ እውን ሸር ፔቲሽን ዝግበረላ ዘሎ 3 ሜትሮ መልሓሶም ከዓ ነዚኦም ክንክሽቦም እንድሕር ኮይና መኸንሸቢ ናቶም ከዓ ብግብሪ መልሓሶምስ ብግብሪ። ንሕና ወዓል ሕደር ዝበሃል ነገር የለን። ፅባሕ ድሕሪ ፅባሕ ዝበሃል የለን። ካብ ሎሚ ትሒዝና ክንጅምሮ ኣለና። ንድሕሪ ፅባሕ ተኾነለይ ንገለ ኖ ጉዳይ ምስ ሓለፈ ኣይኮነን ዝግበር። እንታይ እሞ ክገብር እየ ገለ መለ ገለ ከምኡ ዝበሃል የለን። ሕጂ እያ እታ ትግበር። ካብ ሎሚ ኣትሒዝና ከዓ እቶም ጌርኩም ዘለኹም ጌርኩም ኣለኹም። ቀሊል ኣይኮነን ተገይሩ ዘሎ፣ ግን ክንጎይ ኣለና። ፋስት ብሰለስተ ኣርባዕተ ዕፅፊ ሕጂ ሓሙሻይ፣ ሻድሻይ፣ ሸውዓይ፣ ሻሙናይ ማርሻ ክንጎይ ኣለና ሕጂ ኣብዘን ሰለስተ ኣርባዕተ መዓልቲ ዘለዋና ማለት እዩ። ካልእ እቶም ብሓሶት ዓይኖም ዘይነሓስዩ ሰባት እንታይ ኢና ክንብሎም ዘለና? ብሓሶት ዓይኖም ዘይነሓስዩ እንተኮይኖም ንሕና ከ እንታይ ክንገብር ኣለና? ናትና ንገብሮ እንታይ እዩ? ንሕና ካብ ሓቂ ዓይንና ክንነሓሲ ንኽእል ኢና። ንሕና ካብ እቲ ዝግበር ኣብ ሕጊ ነቲ ዝግበር ዘሎ ኩሉ ከዓ ንሕና ዋጋ ዕዳጋ ክንኣትወሉ ይብልና። ስለዚ ኩላህና ንሕና መን ኢና? ያዕቆብ ገብረ መድህን ኢና። ያዕቆብ ሓደ ዘይኮነ ሓደ ክንዲ 6 ሚልዮን። ያዕቆብ ናይ 6 ሚልዮን ናይታ ስፍራ ጀጋኑ ዝኾነት ሃገረ ኤርትራ፣ እሱ ንሃገረ ኤርትራ ሲ እንታይ ክገብረላ ኣለኒ? እንታይ ከወፍየላ ኣለኒ? ንሱ ኣነ ከመዝግቦ ክእል እየ ዝበለ ዓወት ትልሚ ተሊሙ ኣብ ዓመት ክልተ ግዜ ታሪክ ሰሪሑ። ነዚ ክልተ ግዜ ታሪክ ዝሰርሖ ከዓ ንሕና እንታይ ክንገብር ኣለና? ለይትን ቀትርን ከዓ ንሕና ኣብ ጎኑ ክንከውን ኣለና። እዚ ከዓ እቲ መግለፂ ናትና ዝበሃል። እዚ ብድሕሪ ኮምፒውተር ኮንካ ኣስመራ ክንኣቱ ኢና፣ ቀሪብና ኢና፣ ንሕና ደኣ ኣብዚኣ እንዲና በፂሕና፣ እንታይ ተሪፋትና? ከምኡ ኣይኮነን ትሕቶ። ንሕና ክንገብር እንተኮይና እቲ ንገብሮ ብሓቂ ኣብ ግብሪ ክኸውን ኣለዎ። እቲ ንገብሮ ማለት እዩ። ሕጂ እቲ ንገብሮ ከዓ ወዓል ሕደር ገለ መለ ኣይኮነን። ሎሚ እያ፣ ፅባሕ ተኮይና ከዓ ፅባሕ ኢና ክንገብር ዘለና። ስለዚ ኩላህና ኤርትራውያን ምናልባት ነዚ ኣጋጢሙ ዘሎ ዘይትፈልጥዎ እንተለኹም ሓድሽ ክትሓቱ ትኽእሉ ኢኹም። ኖ ተወሳኺ መብርሂ ክህብ ይኽእል እየ ዝብል ሰብ ተሎ ሃይ ክብለኒ ይኽእል እየ። ኣብዚ ፀገም ዘለዎ ነገር ኣይኮነን። ግን ኩሉ እቲ ኣጋጢሙ ዘሎ ዘይፈለጥኩሞ ምናልባት ብኣሞይ ግልፅ ኣየበልናዮን። ስለምንታይ እዩ ዘይገለፅናዮ እንድሕር ኢልና እቲ ዘይመግለፂ ምክንያት እንታይ ኣሎ? ሓደ ነገር ክውዳእ ኣሎ። ተቐዳዲምካ ጠራዕ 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 ኣይኮነን። ንሕና እንታይ ርግኣትን ናትና ትሕት ምባልን ከዓ እንታይ እዩ? ሓደ ጭቡጥ ድሙር ነገር ክነቕርብ ስለ ንደሊ። ብኣሞይ ኣጋጢሙ ሕራይ ሰሙኑ ሓሊፉ ክልተ ሰሙኑ ምናልባት እቶም ገለገሊኦም ድሕሪ ሰለስተ መዓልቲ ሰሚዖሞ ሽዑ ከም ዝመፀ ኢሎም ናቶም ሽም ክዕብዩ ገለ መለ ከምኡ ይኮን። እቲ ዘጋጠመ ብዓቕሊ ዋኑ እዩ ዝፈልጦ። እቶም ዋናታቱ ምስኡ ዘለዉ ከዓ ኣለዎም። በዚ ፀግዕኻ 1 ሜትሮ፣ በዚ ፀግዕኻ ሓደ 2 ሜትሮ እንድሕር ከይድካ ኣለዉ ኣርካናት። ሕጂ ንሶም ነቲ ጭቡጥ ሓበሬታ ስጋዕ ዝህቡና፣ ነቲ ጭቡጥ ዘሎ ነገር ከዓ ክሳብ ንበፅሖ እንታይ ኢኻ ክትገብር ዘለካ? ዓቕልን ትዕግስትን ክትገብር ኣለካ። ቅያ እታ ዝረኣኹማ ናይ ሓሰና ወይ ከዓ ሳጥናኤል እየ ዝብሎ፣ ኣነ እኳ ብሳጥናኤል እየ ዝፈልጦ፣ ንስኹም ኢኹም ሓሰና ትብልዎ። ተሓሰሲ ዋላ እቲ ሓሶት እውን ጠገለ ኣለዎ። ሓሶት ክትሕሱ ተኾንካ ግን ሳጥናኤል ማለት ሰይጣን ማለት እዩ ቃል ብቃሉ። ሳጥናኤል ማለት ከዓ ሓሶት ማለት እዩ ብሓፂሩ። ሰይጣን ከዓ ናይ ሓሶት ድራሩ። ስለዚ እቲ ናይ ሳጥናኤል ዘጋጠመ ምናልባት እዛ ዝረኣኹሞ ሓሶት ካብ ኤርትራ ዝመፀ ክእክብ እዩ ከይዱ። እታ ፊልሚ ሓሶት ካብ ኤርትራ ዝመፀ ክእክብ ከይዱ። ሕጂ እቲ ካብ ኤርትራ ዝመፀ ሓሶት ከ እንታይ እዩ? ንመንግስቲ ኤርትራ ዝፀርፍ እዩ። ኤርትራ ንቕነቕ ክብል ዝኽእል እዩ። ንህዝቢ ኤርትራ ናዕቢ ክፈጥር ክእል እዩ ዝብል እቲ ሓሶት ማለት እዩ። ካብ ኤርትራ ዝመፀ ሓድሽ ሰብ ክረክብ እዩ እንዳጎየ መፂኡ። ንእግሩ መገዲ ከዓ ከምዛ ዝረኣኹሞ ክድውር ናይ ጓል ድምፂ ሰሚዑ ለው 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 እንዳለ ሪኦሞ ሻንጥኡን ገለን ሒዙ ኪድ ተበለ ከዓ መን ፀኒሕዎ? ኣንበሳ ፀኒሕዎ ትቕድሚኡ። ናብ ሓሰውቲ ማለት እዩ። ኪድ ተበለ ግን እንታይ ፀኒሓቶ? ኣንበሳ ብሂወቱ ፀኒሕዎ። ኣንበሳ ምንታይ ኣትይዎ? ፃዕዱ ከገላግሎ ሳብ ኣንስትን ሰብኡትን ኣትዩ ሪኢኹሞ እንድሕር ኮንኩም። ሪኢኹሞ እንድሕር ኮንኩም እታ ቪድዮ ናይ ህድማ ኣብኦም ኣትዩ ክሕባእ ኣብኦም ኣትዩ። እሱ ዝሓሰበ ግን ወኻሪ እየን ደው ኢለን ኣሎ። ምክንያቱ ከምኡ እዮም ዝገብሩ ሰብ። እሙን ዝመፀና ምንጪ ካብ ኤርትራ። ሓይልታት ምክልኻል ኤርትራ ኩሎም ሰጊሮም ንኢትዮጵያ። እዚ ሕጂ ከምዚ ሓሰውቲ ስለ ዝረክብ ጥራይ እምበር ንኤርትራ ኣይፈልጣ ኣይጥይቓ። ካብ ኤርትራ ዝመፁ ሓበሬታ እሙን ምንጪ የብሉ፣ ልኡኽ የብሉ፣ ዋላ ካልእ የብሉ። ኣብኡ ኣለና ዝቐትል ሰዲድና፣ ዝሓርድ ሰዲድና፣ ኢሳያስ ክንቀትሎ ኢና። ዝቐትል ዝገብር ነዴና ይነግር። ኢሳያስ ብቡኻርያን በዞም ሎቕመፃት እዚኦም ዝቕተል ኣይኮነን። ኢሳያስ መን እዩ ግን ኣይፈልጥዎን ስለ ዝኾኑ። ምናልባት ሕጂ እቲ ዝነበረ ማለት እዩ ውዕሎ ልክዕ ተመሳሳሊ ናይ ዓሚ እዩ። ዓሚ ንማርቲን ፕላውት እንታይ ኢሉ ከም ዘምፅኦ ኩላህና ንፈልጥ ኢና። ማርቲን ፕላውት ሓሶት ክእክብ እየ ኢሉ ሓሰውቲ ኣነ ካብ ኤርትራ ዝመፃኹ እየ፣ ሕጂ ኣዝዩ ኣገዳሲ ዝኾነ ምንጪ ክበካ እየ ምፃኒ ተባሂሉ ደው ኢሉ ኣሎ። ከምዛ ዝረኣኹሞ ብኣካል ደው ኢሉ ምፅሉ። ረድዮ ሓሰና ግን ሕጂ እንታይ ገይሩ? ሕጂ ከዓ ቅይር ኢሉ ካልእ ኣርእስቲ መፂዎ። ሕጂ ከዓ ምንጪ ከምፃልካ እየ፣ ሕጂ ኣብኣ ከላ ሕጂን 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 ከምፃልካ እየ ተባሂሉ ነዛ ሻንጣ ሒዝዋ ዝረኣኹሞ። ነዘን ፅቡቓት እንቋቑሖ፣ ክልተ እንቋቑሖ፣ ሰለስተ እንቋቑሖ፣ 1 ሊትሮ፣ ክልተ ጎየ ናብ ኤልሳ ጭሩም። ኤልሳ ጭሩም ቁሩብ እዩ በዚኣ ሸልፈፍ ኣቢላቶ እምበር ደሓን እዩ። ብዙሕ እኳ ኣይጠልቀየን ኢላ ሽዑ ተቐዳዲማ ባዕላ ምሕሳው ጀሚራ። ናትና ቅድሚኡ እዩ ተገይሩ፣ ክዛረብሉ ኸዓ ኣይደለዩን። ኣብ ምግባር እምበር ኣብ ምዝራብ እኳ ኣይኮነን። ያዕቆብ ተኣሲሩ ገለምታት ያዕቆብ ኣይተኣሰረን። ከምኡ ኢሎም ዝሕስቡ ዝነበሩ ንሳቶም። ሕጊ ክሕቶ ጫቆይት ሃሪምካ ዋላ እተን እንቋቑሖ ንምንታይ ክዒኻየን እተን ጽርግያ ኣርሲሕኻ ከማን ሕቶ ኣሎ። እዚ ኩሉ ሕጊ እዩ። ሕጊ ማለት ምእሳር ማለት ግን ኣይኮነን። ሕጂ ኩሉ ግሻዕ ግን ኣብዚ ኤውሮጳ እንታይ ቤት ፍርዲ ስለ ዘሎ፣ ንቤት ፍርዲ እውን ስለምንታይ ከምኡ ጌርካ ሕቶ እዩ። ናይ ከምኡ ዝገበርካ፣ ናይ ገለ ከምኡ ዝገበርካ እውን ኣሎ። ሰብ ከዓ ካልእ ህይወት ኣለዎ፣ ካልእ ፕራይቬት ህይወት ስለ ዘለዎ ንህይወቱ ካብ ከምዚ እንድሕር ኮይኑ ንሕና እንታይ ክንገብር ኣለና? እሱ ንምንታይ እዩ ዘዳልዎ ዘሎ? ንምንታይ ስርሒት ዝሰርሕ? ኤርትራ ሓስዩ ክብትና ዝደሊ ሰብ፣ ሓስዩ ከደናግር ዝደሊ ሰብ፣ ኣሜሪካዊ ኮን ጃፓናዊ ሃገረይ ብእጃመይ ከበርክተለያ ነዞም ሓሰውቲ እዚኦም ንምቅላዕ ዋጋ ከፍል እየ ኢሉ። ዋጋ ከዓ ከፊሉ፣ ዓሚ ከፊሉ ርኢናዮ። ሕጂ ከዓ ከፍል ተዳልዩ መፅዩ። እንደገና ከፊሉ ከዓ ሕጂ፣ ወሕጂ ከ እንታይ ደድልየኒ? እንታይ ደድልየና ሕጂ? ሕጂ ከዓ ንሕና እንታይ ደድልየና? ንሕና መን ኢና? ኩላህና ያዕቆብ ገብረ መድህን። ኩላህና ያዕቆብ ግን ኩሉ እንትናና ንሕና እንታይ ክንገብር ኣለና? ካብታ ዝተሓተት 10 ቅርሺ ክሳብታ ዝለዓለት ንብላ ክንከፍል ኣለና። ሕጂ ኣብ ጎኒ ሓውና ደው ክንብል ኣለና። እዚ ኸ ንዓና ንመን እዩ? ንያዕቆብ ጥራይ ኮና እናኽብሮ ዘለና ሕጂ እቲ ሃገራዊ መንነትና። ንያዕቆብ ምኽባር ኣብ ሓደ እንዳባር እቶም እንዳባር ንሰቲ ወይ ካፈ ገለ መለ ግደፍዎ። ሕጂ እዚ ክልተ ሰለስተ መዓልቲ ኣይንስተ ደይብልና ውሑድ ተለና ማለት እዩ። እንታይ ንገብር? ሰለስተ ኣርባዕተ መዓልቲ እንዳኻፈት ገድፎ። ንምንታይ? ንዕላማ። ንሕና ሕጂ ዕላማና ከይስበር እምበር ውልቀ ሰብ ገለ መለ ገለ ኣይኮነን። ዕላማና መርበብ ወይ ከዓ መስመር ሓዲት ሓድነትና ዝንቕንቆ የለን። ዝጥንቁፎ ሰብ ከዓ ኣይነፍቅድን። እዚ ከዓ መስመር ሓዲድ ንሓድነትና፣ ሓድነትና ከይጥንቀፍ፣ ሓድነትና ልእላውነት ማለት ዋታ ናትና ሓዲድ እቲ ሃገራውነት ትበሃል ክትጥንቀፍ የብላ። ዝኾነ ሰብ ከፍጥጠላ የብሉ። ኣነ እሳ ተተጠንቂፋ ኣነ ጥንቀፍ፣ እስኹም ትጥንቀፉ፣ እሱ ጥንቀፍ፣ እቲ ሓደ ጥንቀፍ፣ ኩላህና ክንጥንቀፍ ኢና። እቲ መስመር ሃገራውነት ወይ ከዓ መስመር ሓዲድ ናትና ክጥንቀፍ የብሉን፣ ክድፈር ከዓ የብሉን። ክድፈርን ክጥንቀፍን ስለ ዘይብሉ እንታይ ክንገብር ኣለና? ኩላህና ንሕና ያዕቆብ ገብረ መድህን ኢና። ብግብሪ ኢና ከዓ ክነርኢ ዘለና ማለት እዩ። ዘይበርሃልኩም እንተሎ ሃይ ክትብሉኒ ትኽእሉ ኢኹም፣ ወይ እውን ካልእ ተወሳኺ ሓበሬታ ክትህቡ ተደሊኹም እውን ክትብሉኒ ትኽእሉ ኢኹም ማለት እዩ። ብሓፈሽኡ ግን ናይ ሎም ምሸት መምፂና እዚኣ እታ ፔቲሽን ናይ ያዕቆብ ግን እዘን ዝረኣኹመን ኣብኣ ድሓተታኹም ፎርም ኣብኣ ንምምላእ ግን ኩላህና ኣእዳውና ክንዝርግሕ ኣለና። ኩላህና ንፌርማ ኹን ዋላ ንሓገዝ ኹን። እዚ ንምንታይ እዩ ነዚ ተዋሂብና ዘሎ ዕድል ከዓ ሓፂር ግዜ እዩ። ሓፂር እየን። ኣርዘን ኣርባዕተ ሓሙሽተ መዓልቲ እዩ ዘለና። ካብኡ መዓልቲ ንላዕሊ መዓልቲ የብልና። ተለና ምናልባት ነቲ ካልእ ናይ ገለገለ እምበር እዚአን ክንጎየልና። ነዚአን ጎይና ኣብ ግብሪ ክነውዕለን እንተኾይንና ከዓ ንሕና በቶም ፈከርቲ ወይ በቶም ዝህድዱ፣ በቶም ምወላ ናይ ደጋ ዝኣምኑ እሳቶም ሕጂ እንታይ እዮም? ገና እቲ ሓደ ክሰርቆ ይበሃል፣ ኣብ እምነት ስለ ዘይብሎም፣ እቲ ሓደ ክበልዖ ይበሃል፣ እቲ ሓደ እሶም ስጋዕ ድጎዩ ግን ንሕና ሓሊፍና 100 ሜትሮ ክንጸንሕ ኣለና ብውሕዱ። ቅድሚ ጸላእትናስ ሓደ 100 ሜትሮ ክህልወና፣ ቅድሚ እቲ ድፋዕናስ ካልኣይ ድፋዕ ክህልወና ኣሎ፣ 100 ሜትሮ ብቕድሚት። ስለዚ እቲ ዓርሰ ምክልኻል ዝበሃል ወይ ነብሰ ምክልኻል ንብሎ ንሕና ኣብዚ ኢና ክነርኢ ዘለና እቲ ሃገራዊ። ስለዚ ምናልባት ያዕቆብ ሰምዓና ይህሉ ኸውን፣ ዋላ እንተዘይሰምዓና እውን ቀስ ኢሉ ሰምዖ። ያዕቆብ ምናልባት ነዚ ጉዳይ እዚ ግበሩለይ፣ ከምዚ ግበሩለይ ዝበለ ግን ከይመስለኩም። ንሕና ጉዳይ ያዕቆብ ጉዳይና ስለ ዝኾነ ጥራሕ፣ ንሕና ያዕቆብ ስለ ዝኾንና ጥራሕ። ኤርትራዊ ብባህሪኡ ከምዚ ግበሩለይ ሓግዙለይ ኣይብልን እዩ፣ እቲ ሓቀኛ ኤርትራዊ። ንሕና ግን ከምኡ ኣይኮንና። ክብደት ዓቂንና ነቲ ዘጋጠመ ክብደት ከዓ እንታይ ከም ዝኾነ ፈሊጥና፣ ልክዕ ንሕና ከዓ ሕጂ መሕፀቢ ሳሙና 20 ቅርሺ ብላዕሊ ጌርና ከምቲ ናይ ዓሚ ክንብሎ ኣለና ነዚ ሓሰና። መሕፀቢ ሳሙና 20 ቅርሺ ተዋሂቡ ዓሚ ብላዕሊ ግራቲስ፣ ማርቲን ፕላው ትሪኢኹሞ እንድሕር ኮንኩም 20 ቅርሺ ተዋሂቡ ብላዕሊ። እቲ ድፈረዶ ክንድዚ መሕፀቢ ክዳን ክበሃል ከሎ፣ ኖ፣ 20 ቅርሺ ንሕና ኤርትራውያን እንዲና። ብላዕሊ 20 ቅርሺ ምዕቡል ዝኾነ ማሽን እቲኻ ክዳን ተሓፀቦ ኢሎም 20 ቅርሺ ሂቦም ኣፋንዮሞ ማለት እዩ። ስለዚ ንሕና ከዓ ሕጂ ንሓሰና ብውሕዱ 30 ቅርሺ ክንገብረሉ ኢና ኣሎ ዘበን። ምክንያቱ እተን ክዳውንትስ ደሓን እየን፣ ሓደስቲ እየን ዝመስላ። ስለዚ ያዕቆብ ዘበገሶ ዘይኮነ ግን ኣካል ያዕቆብ ኢና በጊስናዮ። ኣካል ያዕቆብ ከዓ ነዚ ዝገበርዎ ብፆትና ክብርን ሞሳን ሓበንን ይስምዖም ማለት እዩ። ኩላህና እዚ ጉዳይ ስለ ዝኾነ በዛ ኣጋጣሚ ከዓ ንሕና ኣጆና ካብ ሎም መዓልቲ ጀሚርና ግን እዛ ጉዳይ እዚኣ ኩላህና እንታይ ክንገብራ ኣለና? ክንጎየላ ኣለና። ክንጎየላ ኣለና። ሕጂ ከኣ እታ ግዜ ነዘን ተዋሂባናና ዘለዋ ሰለስተ ኣርባዕተ መዓልቲ። እሰን ከኣ እታ ፔቲሽን እያ። ዘይተረድኦ ሰብ ተሎ ነንሕድሕድኩም ተደዋዊልኩም ተረዳድኡ፣ ወይ ኣነስ ኣይበርሃለይን ክሓትት እየ ይብል ተሎ ከኣ ኣብዚኣ ክሓትት ይኽእል እዩ። እንተዘይኮይኑ ብሃገራዊ መዝሙር ክፍለየኩም እየ ማለት እዩ። ስለዚ ኣንጻር ናይቶም 3 4 ሜትሮ ሓሰውቲ ምኽንሻብ ማለት ነዚ ተጋጢምና ዘሎ እንታይ ክንገብር ኣለና? ኩሉ ግዜ ኣብ ድርኩኺት ናይቲ ሓሳዊ ደው። ንሓሳዊ መልሓሱ ክትክንሽቦ ተኾንካ ንሕና ብግብሪ ኢና ንኸይድ። ንሕና ምስራሕ እምበር ንሕና ምዝራብ ኣይኮነን። ከምቲ ናትና ባህሪ ናይ ኣቦታትና እዩ፣ ባህሪ ናይ ኣዴታትና። እሳቶም ኣብ ምሕሳው እዮም። እዚ ኩሉ እዚ ከዓ ዝገብር ዘሎ ከዓ እንታይ እዩ? እዞም ኩሉ ግዜ እንታይ እዮም? ብፀባን ሽኮርን መሓዮ ናይ ማሕበር ለማኖ ትግራይ ስለ ዝኾኑ። እዚ ከዓ እቲ ናይ ፀላእትና እዩ። እቲ ዝገርመኩም ምናልባት ቢቢሲ ትግራይ ከለኹ ክምላእ እየ። ቢቢሲ ትግራይ ትማሊ ፖስት ገይረያ ነይረ። እዛ ቢቢሲ ትግራይ ሎማዓንቲ ንግደት ናይ ኣኽሱም እዩ ነይሩ መስለኒ እንተዘይተጋግየ። ማርያም ሕዳር ፅዮን ዶ ማርያም ሕዳር ፅዮን ንግደት ነይሩ። ዝኾነ ኤርትራዊ ኣብ ካምቢ ይኹን ካብ ኤርትራ መፂኡ ከይሳተፍ ብወግዒ መንግስቲ ወያነ ወይ ከዓ ማሕበር ምምሕዳር ናይ ወያነ ኣዊጁ እዩ። ዝኾነ ኤርትራዊ ኣይተሳተፈን። ከም ተሳተፉ ገይሮም ግን ቢቢሲ ጠቂዖም ኣለዉ። ምንጭታትና ዝሓበርዎ ሓቀኛ ዝኾነ ሓበሬታ እየ ዝህበኩም ዘለኹ። ዝኾነ ኤርትራዊ ክሳተፍ የብሉን፣ ኣብኡ ከይኣቱ ተባሂሉ። ኣብቲ ቀፅሪ ዝኾነ ኤርትራዊ ከይትእትው ኢሎም። ኣብቲ ቀፅሪ ንኸይኣቱ ተኸልኪሉ። እሳቶም ግን እንታይ ይብሉ እዞም በዓል ቢቢሲ ናይ ዓጋመ? እንኳዕ ሓጎሰና ህዝቢ ኤርትራ፣ ብሓንሳብ ሓቢርና ውዒልና። ሕጂ ሄሎ። ሄሎ፣ ሄሎ፣ ሰላም ድዩ? መርሓባ ተስፋ ማርያም ኣድያ። መጀመርታ ሰላምታ ኩላትኩም ዘከረ፣ ካብ ላዕሊ ክሳብ ታሕቲ ከመይ ኣለኹም? መርሓባ፣ መርሓባ። ከም ጽቡቕ ዘለኹ ጽቡቕ ትብልዎ፣ ከም ጽቡቕ ዘለኹ ጽቡቕ ትብልዎ ናተይ ግደ ተስፋ እዩ። Thank you። ብጣዕሚ ነዚ ገርዎ ዘሎ ያዕቆብ፣ ዘረባ ደልየ ኣይኮነን፣ ምኽሪ ምኹራት ኢና ካብ ቀንዲ ማለት እዩ። ሕጂ ንኣብነት ኣነ ሓንቲ ሕቶ ሒዘ መፅእ ዘለኹ፣ ኣብ ርሑቕ ዘለና ሲ እንታይ ዓይነት ዝብል ሓበሬታ ካብቲ ናትኩም ኣብኡ እንዶም ትፈልጥዎ እቲ ሕጊ፣ ሕጊ ስለ ትፈልጥዎ ሲ፣ ዝኾነ ሓበሬታ ወይ ንመኸረሉ ከም ማሕበር ዘለና ማለት እዩ። ንስኻትኩም ኣብቲ ሕጊ ናይቲ ዓዲ ስለ ትፈልጥዎ ሲ ንሕና እንታይ ክንገብር ንኽእል ማለት እዩ። እዚኣ ክብል ደልየ ኣለኹ። ካልእ ኩሉ ብሩህ እዩ። ዋላ ሓንቲ እታ ፔቲሽን እንድሕር መፂኣትካ፣ እታ ፔቲሽን ተመፂኣትካ ኣብኣ ስምካ ኣድራሻኻ ኣብኣ እታ ናትካ ኣላ። ሓገዝ ክትህብ ተደሊኻ እውን ብኣ መሰረት በቲ ናይ ሕሳብ ኣካውንት ማለት እዩ። ኣብታ ደለኻያ ዋላ 10 ቅርሺ 20 ቅርሺ ክትህብ ትኽእል ኢኻ። በታ ብኣ ደላ ሓበሬታ ማለት እዩ። በታ ብኣ ደላ ሓበሬታ ዋላ ሓንቲ ብእግርኻ ምኻድ የብሉን። ብእግርኻ ምኻድ ምምፃእ ጎለ ምግያ የብሉን። ዋላ ከምኡ እንተዝኸውን ኩላህና ተኣኪብና ንዓዲ እንግሊዝ ምኸድና፣ ግን ከምኡ ኣይፍቀድን እዩ። ጥራይ በታ ዘላትና ሓገዝ። መርሓባ። ኦኬ፣ መርሓባ። Thank you, thank you። ራይ። ኦኬ፣ ካልኦት እውን እንተለኹም ክበኩም፣ ከምኡ ምናልባት ዘይበርሃልኩም እንተለኹም ትሓትዎ ትደልኹም። ስለዚ እታ ናይ ትማሊ ንግደት ናይ ማርያም ጽዮንሲ ህዝቢ ኤርትራ መፅኡ ምሳና ውዒሉ። ኣብ ካምቢ ዘለዉ ካብ ኤርትራ ዝመፁ ዝኾነ ሰብ ክሳተፍ የብሉን ኢሎም ብወግዒ ብድርኡ ኣውጆም፣ ዝኾነ ዝተሳተፈ የለን። እንታይ ክገብሩ እዮም ተሓሶት ክትፈልጥዎም ኢኹም። ነቶም ተጋሩ ኣኪቦም ሕጂ ኤርትራውያን ኣምሲሎም ከዛርቡ እዮም። ምኽንያቱ ነቲ ሓሶት እሳቶም ደይ መደይ ኢሎም እዮም ሒዞሞ ዘለዉ። እዞም ሬድዮ ቢቢሲ ብፍላይ ትግራይ እንድዮም እሶም ንዖም ሕጂ እንቋዕ ሓጎሰና ህዝቢ ኤርትራ። ህዝቢ ኤርትራ ንኸይኣቱ ተኸልኪሉ። ሕውነት ደኣ ኣበይ ኣሎ? እቲ ሕውነት ኣበይ ኣሎ? ምናልባት ህዝቢ ኤርትራ ክትፈልጦ ዘለካ መን እዩ ቀዳማይ ጸላኢኻ? መን እዩ ቀዳማይ ንዓኻ ንዕንወትካ ንጥፍኣትካ ዝጎይ ዘሎ? ብዘይካ ትግራዋይ ጸላኢ የብልና። ብትግርኛ ዝዛረብ፣ ብእንግሊሽ ዝዛረብ፣ ብጀካ ትግራዋይ ጸላኢ የብልና። ጸላኢና ትግራዋይ። ንኸይንህሉ ለይትን ቀትርን ባጀቶም ሰሊዖም ብሓሶት ተዋፊሮም ዘለዉ ትግራይ። ንኤርትራ ክውለድ ኣትሒዙ ጸላኢኡ ትግራዋይ ጥራይ። ካብ ኦሪት ዘፍጥረት ትግራዋይ ክፍጠር ከሎ ዝረኣኹሞ ጠላም፣ ካሕዳም፣ ሰራቒ፣ ሓሳዊ፣ ቀታሊ፣ ሸርሙጣ፣ እዚ ዝረኣኹሞ ትግራዋይ። እዚኦም እዮም እቶም ቀንዲ ጸላእትና። ንሕና ጸላእትና ምናልባት ኣምሓሩ ነይሮም ቅድሚኡ፣ እወ፣ ናይ ጸላእቲ ኣምሓሩ ንፈልጥ ኢና። መንግስቲ ኣምሓራ ነይሩ። መንግስቲ ድሕሪኡ ዝረኣናዮ ነይሩ፣ ናይ ጣልያን ዶ ናይ ገለ ዶ፣ እዚኦም ነይሮም እዮም። እዚኦም እንታይ እዮም? ንህዝቢ ኣብቲ ዝተዓቐበሉ ቦታ ከይዶም ንብረቱ ኣይሰረቑ፣ ንብረቱ ኣይዘመቱ፣ ኣብኡ ከይዶም ኣይቀተሉ። ነቲ ሰላማዊ ሰብ ገበሬ ገበሬ ተባሂሉ። ዋላ ናይ ሃይለ ስላሴ ንግስነት ይኹን ዋላ ናይ መንግስቲ ሃይለ ማርያም ገበሬ ገበሬ፣ ገባራይ ገባራይ። ኣብ ስርዓት ናይ ትግራይ ግን ዝረኣናዮ ዝኾነ ኤርትራዊ ስለያ ይበሃል። ዝኾነ ሃብታም ዝኾነ ኤርትራዊ ስለያ ይበሃል። ናይ ትግራይ ሓንቲ ጭርሖ ክትፈልጥዋ ዘለኩም፣ ገንዘብ ኤርትራዊ ወሲድካ ከደቅሰና ኣይክእልን እዮም። እንታይ ደኣ ወይ ክቕተል ኣለዎ ወይ ክጠፍእ ኣለዎ ካብዚ ዓለም። ምክንያቱ ገንዘብ ኤርትራዊ በሊዑ ዝሓድር ትግራዋይ የለን። እዚኣ ናይ ኣቦኦም ጭርሖ እዩ። ክጠፍእ ኣለዎ ጠቕላላ። እቶም ቅድሚ ሕጂ ዝነገርኩኹም ኣብ ናይ ቀደም ኣቦታትና ዝተቐትሉ ቅድም ገንዘቦም ምስ ወሰዱ ድሓር ስሒቦም ስሒቦም እዮም ዝወስድዎም። ኣየደቅሱናን እዮም ስለ ዝብሉ። ምክንያቱ ሓደ ኤርትራዊ ንብረቱ ገዲፍካሉ ወሲድካሉ ክድቅስ ኣይክእልን፣ ክቕተል ኣለዎ። እዚ ጭርሖ ናቶም እዩ። እዚ ጭርሖም ናቶም ስለ ዝኾነ ሕጂ ንሕና እንታይ ክንገብር ኣለና? ትግራዋይ ጸላኢና ምዃኑ ስለ ንፈልጥ፣ ንኣብነት እዚ ቢቢሲ ዝበሃል ዘሎ፣ ቢቢሲ ጋዜጠኛታት ከይመስለኩም ሒዞም ዘሎ፣ ጋዜጠኛታት ኣይኮኑን። ኩሎም ፖለቲከኛታት ናይ ወያነ። እዚኦም ናይ ካድራት ናይ ወያነ። ናይ ጋዜጠኛ እቲ ዝጽሕፍዎ ጋዜጠኛ፣ ዋነ እኮ ጋዜጠኛ ኣይኮንኩን። ኣነ ኦፊሻል ጋዜጠኛ ኣይኮንኩን። ኩሎም ካባይ ንታሕቲ ተዘይኮይኖም ካባይ ንላዕሊ ተሳተፍ የለን። እሱ ከዓ ብቐንዱ እንታይ እዩ? ናዕቢ ፈጢርካ ከምዚ ዝበሃል ዘሎ ወይ ሓሶት ሓሲኻ ሕጂ ኣሕዋትና ንበል፣ ኣሕዋትና ንበል። ትግራዋይ ንህዝቢ ኤርትራ ሓዊ ኮይኑ ኣይፈልጥን እዩ። ንትግራዋይ ክኣምን ዝኽእል ሰብ ሓንጎል እንተሎ ኣእምሮኡ ዝሰሓተ ኤርትራዊ። ኩሉ ንምንታይ ልቢ ትግራይ ተባሂሉ ኣብ ኤርትራ ኣሎ? ኣባሓጎታትና እዮም ኣውፂኦሞ፣ ቅድሚ ኣባሓጎታትና ይወፅኡ። ልቢ ትግራይ እንታይ እዩ? ጥውይዋ እዩ። በቲኣ ፈታዊኻ መስል፣ በቲኣ ፅንሒ ኢልካ ፀላኢኻ። በቲኣ መሸኹምን እዚኣ፣ በዚኣ ትዛረቦ ገለ። እዛ ጥልመት ክሕደትካ ካብ ኦሪት ዘፍጥረት ነቦታትና ጥሒሎም፣ ጥሒሎም ዘጥፍዎ። ሕጂ ንሕና ተጋሩ ኢና። እወ ተጋሩ፣ ንሕና ትግራዋይ፣ ተጋሩ ኤርትራውያን ኣሕዋትና እዮም። ኣሕዋት እንተዝኾኑ 80,000፣ 90,000 ህዝብና ተሰጒጉ ስጋዕ ሕጂ ንብረቱ ይረኸብ። ኣቦታትና ብድኽነት ስጋዕ ሕጂ ጤል ጠብዮም ኣለዉ። ስጋብ ሕጂ ኣዴታትና ተጸሊለን ኣለዋ፣ ንብረተን ተዘሚቱ፣ ገዝአን ተዘሚቱ፣ ስጋብ ሕጂ በኽያ ኣለዋ። እዚ ከመይ ገይሩ ካብ ሓዊ ኢኻ ትረኽቦ? ነዚ ደይከሓሰ፣ ነዚ ደይመለሰስ ሓውና። ሕጂ ገለገለ ሰባት ብፍላይ በቲ ዶብ ዘለኹም፣ ኣብዚ ዘለኹም ስድረኦም ክትነግርዎም ዝግባኣኩም፣ በቲ ዶብ ዘለኹም፣ ካብ ኦምሓጀር ኣትሒዝካ ስጋብቲ ራስ ቄሳር በቲ ዶብ ዘለና እንታይ ክንገብር ኣለና? ንስድራና ክነግርሖም። እንዳ ተመን ከይዱ ሰላም ዝመጽእ ሰብ የለን። እንዳ ተመን ከይድካ ማርያም ነኽሱም ኢሉ ክነግድ ድኸይድ ኤርትራዊ እንታይ ኢልካ ክትሰዶ? ዋላ ኣብቲ መንገዲ ከማን ተመን ክቐትሎ ነይርዎ። ኣብ ኣኽሱም ኣይኮነትን ማርያም ዘላ። ማርያም ኣስመረይቲ ናበይ ምስ ከደት ኢኻ ነኽሱም ትኸይድ? ናበይ ከይዳ እታ ማርያም ኣስመረይቲ ኸ? ናበይ ከይዳ እታ ማርያም ዘላ ናይ ደዓሪት ከ? ናበይ ምስ ከድካ ኢኻ? ማርያም ደሊኻ ኺድ ድብ ዓድኻ ኣሎ። ማርያም ተመን ኢልካ ካብ ትኸይድ፣ ማርያም ኣምላኽ፣ ኣደ ኣምላኽ ኢልካ ዘይትኸይድ፣ ማርያም ኣስመረይቲ ናበይ ከይድካ? ድሓርቲ ህዝብና ብኡ ዘሎ፣ ንስኻትኩም እኮ ኢኹም ክትነግርዎ ዘለኩም፣ እቶም በዚ ዘለኹም። ስለዚ ብጽቡቕ ነገር ግን እቲ ዘሐጎሰኒ ነገር ብኡ ክሕኖ ገይሮም። ዋላ ነቶም ኣብቲ ካምፕ ደሎ። ኣይትሳለሙን ኢኹም፣ ኤርትራውያን ኢኹም፣ ኣብኡ ኸኣ ኣይፍቀደኩም። ኣብ መቐለ ኸኣ ተጀሚሩ ዘሎ ክትፈልጦ ዘለኩም፣ ዝኾነ ኤርትራዊ ዝረኸብኩሞ ሰኺሩ፣ ኣብ ዘየድሊ ሕላፍ ሰዓት ጸኒሑ ኢልኩም እእስርዎ ኢሎም ከኣ ኣስርዎ። ኩሉ ኤርትራዊ ሰሪሑ። ነዚ ኸኣ ክትፈልጦ ኣለካ ኤርትራዊ። ስለዚ መልሓስ ናይ ትግራይ ፈሊጥኩም፣ ንሕና ከምዚና፣ ንሕና ከምዚና። ተጋሩ ተኾንኩም ተጋሩ ግበሩ። እዚ ናይ ሬድዮ ቢቢሲ ዝዝረብ ዘሎ ግን ንሶም ተጋሩ እዮም። ንዖም ኣሚንካ ግን ኤርትራዊ ክትሸክዕ ይብልካ፣ ንዖም ኣሚንካ ኸኣ ህዝቢ ክትዳናገር ኾነ ኤርትራዊ። ስለዚ ኣብዚ ኣጋጣሚ ውዕሎ እንተደለና ግን ቅልል ዝበለ ነገር ስለ ዝኾነ፣ እዚ ንግደት ናይ ኣኽሱም ዝበሃል ድዩ ናይ ዓድዋ ዝበሃል ዝኾነ ኤርትራዊ ከይኣቱ ብወግዒ ተዓጊቶም። ካብ እሙናት ምንጭታትና ዝመጸና ብኾነ ክሳለም የብሉን ኢሎም ተኸልኪሎም ትማሊ። ሎሚ ተኸልኪሎም ትማሊ። እንታይ ኢሎም ቢቢሲ ውፅኦም ኣለዉ ግን? ቢቢሲ ግን ኣብኡ ከም ዝወዓለ ህዝቢ ኤርትራ እንቋዕ ሓጎሰካ። ህዝቢ ኤርትራ፣ ኤርትራዊ ዝበሃል ኣብኡ ኣይኣተወን። መን እዮም ከዛርቡ እንድሕር ደሊኹም ሕጂ? ኣብታ ጥቓ ዶብ ደላ ናይ ዛላምበሳ ወይ ኣብታ ጥቓ ናይ ሰርሓ ዘሎ እንታይ ክገብሩ እዮም ሰብ? ኣነ ኤርትራዊ እየ ኢሉ እቲ ትግራዋይ ይዛረብ። በርከት ላህጃ ተመሳሳሊ እዩ። በዛ ናይ ኦም ሓጀር ተኾይና ኸዓ ንዓ ተመሳሳሊ እዩ ጭንቃ። እዚ ሕጂ ኩሉ እዚ እንታይ እዩ? እቲ ሓሶት ደይ መደይ ኢሎም ንዓና ከምቲ ናይ ቀደም ኣቦታትና ክዕሹ ለይትን ቀትርን ኣይሰርሑ ኣይድቅሱን እዮም። ሕጂ እቲ ኣክቲቪስት ናቶም ዋላ እኳ እንዳደኸመ ተኸደ ሕጂ ብመንግስቲ ዝፍለጥ እዚ ከምዚ ዝረኣኹሞ ባዕላቶም ዕብይ ዝበለ ባጀት ገንዘብ ስለ ዘሎ ግን እዚ ዝረኣኹሞ ናይ ቢቢሲ ትግራይ፣ እዚ ቢቢሲ ትግራይ እዩ ብቐንዱ ናይ ወያነ ኸ እዩ። ኣብ ከምዚ ኣተኲርና ዝኾነ ሰብ ክፈልጦ ዘለዎ ትማሊ ኣብቲ ናይ ማርያም ኣኽሱም ዝበሃል ዝኾነ ከይሳለም ማርያም እንድያ ዳ ንትግራዋይ ደልዩ ድኸይድ ሰብ ኣሎ? ንማርያም ክሳለም ኢልካስ ኣይትሳለማን ኢኻ ንማርያም? እንታይ ሕራይ እዚ ኸማን ውሒዳትኩም። እታ ማርያም ኣስመረይቲ ኸ ቀላል ድያ? እንታይ ኢላ ሰደኩም? ስለዚ ጽቡቕ ገበርዎም በቲ ኣጋጣሚ ዝተፈጥረ። ምናልባት ግን ከምኡ ገይሮም ከየዳናግርኩም ግን ነታ ምስላም እውን ከሊኦም ኣበይ ኣለዉ እቲ ሕውነት ደኣ እንድሕር ኢልካ ግን ሓዊ ኣለኒ ትግራዋይ ኢሉ ደኣ እንተሎ ዓሻ ሰብ ጥራይ እዩ ክብል ይደሊ። በዚ ኣጋጣሚ እቲ ኩሉ ናይ ጸላእትና ዋላ ሕጂ ጽባሕ እውን ዝፍጠር ማለት እዩ። ኣማኑኤል ትንቁ ደርሆ ይብሉ። ኣማኑኤል ትንቁ ደርሆ ይብሉን ከም ዝፈልጥዎ ብዘካ ዝሓሰቱ መልሓሱ ርሂፁ ዝበልዕ እምበር ብግንባር ርሂፁ ኣይፈልጥን። ብመልሓሱ ርሂፁ ግን መን እዮም ክሕግዝዎ እንድሕልና እዮም ክሕግዝዎ። ደቂ ዓድዋ ድዮም ደቂ ተንቤን ንሕና ኸ 2 ሜትሮ 3 ሜትሮ መልሓሶም ክንቆርፆስ ዋላ እቶም ሕር ኤርትራውያን ዝኾነ ኤርትራዊ መንነት ዘለካ ግን ንዓኻ እዚ ጉዳይ ዝግባኣካ እዩ። ምክንያቱ ያዕቆብ ንኤርትራዊ መንነት ንሃገራዊ መንነት እምበር ንውልቂ ስድራ ቤት ኢሉ ስለ ዘይኮነ ኩላህና ኸዓ ንሕና ያዕቆብ ገብረ መድህን ኢና ክንብል ኣለና። በታ ዘላ ኣብኣ ዘላ ፎሩም ከዓ ሎምን ፅባሕን ከይበልና ክንጎየላ ኣለና እናበልኩ ናይ ሎሚ ምሸት ዝነበረ መደብ በዚኣ ክዛዝም እየ። ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ከዓ የኽብረኩም። ብሃገራዊ መዝሙር ግን ክፋነወኩም እየ። ምክንያቱ ሃገራዊ መዝሙር፣ እታ ሃገራዊ መዝሙር ግን እንታይ ክንገብራ? ከነቕልበላ ኣለና። ክነቕልበላ ኣለና። ሃገራዊ መዝሙር ናትና እንታይ እዩ ትብል? ሃገራዊ መዝሙር ናትና ናይ ቀደም ዝሓለፈን ናይ ህልውን እዩ ዝገልጽ። ስለዚ ኣብ ህልውን ኣብ ሕሉፍን ስለ ዝኾነ በዛ ኣጋጣሚ ቅድሚ እቲ መዘዛመይ ያዕቆብ ገብረ መድህን ሕቡን ወዲ ሕቡናት፣ ምዑት ወዲ ምዑታት፣ ጅግና ወዲ ጀጋኒ እሞ ንዕኡን ንስድራ ቤቱን ንመሓዙቱን ክብርን ሞሳን ይግባኣኩም እሞ ክብርን ሞሳን ይኹኖም። ከምቲ ወትሩ ክነመስግኖ ዝደሊ ግን ከምቲ ወትሩ ኩሉ ግዜ ንብሎ ክብርን ሞገስን ነቶም ጀጋኑ ሰማዕታትና ይኹን። ስንኩላትና ምንኣስ ሰማዕታትና እዮም። ንዕኦም ከዓ ክብርን ሞሳን ዓወት ንመን? ንህዝብን መንግስትን ኤርትራ ይኹን እናበልኩ ሓንቲ ብሃገራዊ መዝሙር ግን ክፋነወኩም እየ ማለት እዩ። ራይ እንጂ ኦኬ። ስለዚ ናብኣ ክሕልፈኩም እየ። ብሃገራዊ መዝሙር ክንፋኖ ኢና ማለት እዩ።